መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከኣ ብዛዕባ እዚኦም ኣሕዋትና ኣብ ሊብያ ዘለዉ ሓደ ክልተ ሓሳብ ክለዋወጥ ይደሊ ምሳኹም ማለት እዩ። ንኹላትና የሳቕየና እዩ። ብዙሓት ካባኹም ከኣ ብኡ ስለ ዝሓለፍኩም ትፈልጥዎ ኢኹም እቲ መገዲ፣ እቲ ጸገማት ዘጓንፈካ። እቲ ንሰምዖ ዘለና ከኣ ብጣዕሚ ዘሰንብድ እዩ። ስለዚ እንታይ እንተገበርና ይሓይሽ እዩ እቲ ሕቶ። ሓደ ከም ሓሳብ ኣነ ዝብሎ እንታይ እዩ፣ በብሸነኽና ንዝተፈላለየ ኦርጋኒዜሽን ደብዳቤ ዲና፣ ኢሜይል ዲና፣ ብቴሌፎን ዲና፣ ብትዊተር ዲና፣ ብዝኾነ መገዲ ወይ ናቶም ፌስቡክ ዲና ኮንታክት እንተንገብሮም በብሸነኽና፣ ከም ሓሳብ ናተይ እዩ። ንስኻትኩም ከመይ ከም ዝትረኽብዎ ኣብ ታሕቲ ጸሓፉለይ። እቲኤን ኦርጋኒዜሽን ኣብ ከምኡ ክሕግዛና ዝኽእላ ከኣኒ ኣብዚ በብሓደ ክነግረኩም እየ ሕጂ። ድማ ከኣኒ እቲኦም ኣሕዋትኩም ቀንዲ ፋሚሊ ኣብኡ ዘለዉ ከማን ምስኦም ኮንታክት ጌርኩም፣ ቆጸራ ጌርኩም ኣብቲ ናቶም ኦፊስ እንተትኸዱ ከኣ ዝበለጸ ይብሎ ማለት እዩ። ሓወይ ሓፍተይ ካብ ዕለት ክንድዚ ጠፊኡ ኣሎ ኣብ ሊብያ ወይ ተኣሲሩ ኣሎ፣ ተታሒዙ ኣሎ ኢልካ ክተመልክቶ በብሸነኽካ ዝያዳ ክሰምዑና መታን፣ ከም ሓሳብ ናተይ እዩ እዚ። ከመይ ከም ትረኽብዎ ንገሩኒ። ክነግረኩም እየ፣ እቲኤን ኦርጋኒዜሽን ኣብቲ ዓዲ ዘለዋ ወይ ናይ ሊብያ ዝኾነ ጉዳያት ናይ ሬፊጂስ፣ ስደተኛታት ዝከታተላ ክነግረኩም እየ ሕጂ። UNODC ትበሃል ሓንቲ ኦርጋኒዜሽን ዓባይ ኣላ ማለት እዩ። United Nations Office on Drugs and Crime እቲ ብምሉኡ ሽማ ማለት እዩ። ንዕኦም ንኣብነት ክትጽሕፈሎም ትኽእል። ፍሉጣት እዮም ኣብ ሊብያ ከማን። ያ፣ ካብዚኦም ኦርጋኒዜሽን ዝብለኩም ዘለኹ ዝተፈላለዩ ኦፊስ ኣለዎም ማለት እዩ። ንዕኦም ክንጽሕፈሎም በብሸነኽና ከም ሓሳብ፣ ወይ ማሕበር እንድሕር ኣለና ከኣኒ ካብቲ ማሕበር ኮንካ፣ ግን በብውልቅና ከኣኒ ማለት እዩ። እቲኣ ካልኣይቲ ኦርጋኒዜሽን ከኣ UNHCR፣ United Nations High Commissioners for Refugees ትበሃል ኦርጋኒዜሽን ማለት እያ። እሶም ከማን ፍሉጣት እዮም፣ ትፈልጦም ትኾኑ። ከምኣ ሳልሰይቲ ኦርጋኒዜሽን IOM፣ International Organization for Migration፣ ንዕኦም ከማን ክንጽሕፈሎም። ኢንተርፖል ትፈልጥዎም ኢኹም ትኾኑ። ኢንተርፖል ፖሊስ ናይ ሙሉእ ዓለም ማለት እዮም። ከምኡ ክትብሎም ትኽእል ኢኻ። ዝኾነ ክራይም፣ ሂዩማን ትራፊኪንግ ወይ እዚ ክንዲ ዝኽፍሉ እሞ ሓውኹም ሒዝናዮ ዘለና፣ እሱኢታትን ንዕኦም ክተመልክተሎም ትኽእል ኢኻ ማለት እዩ። ያ፣ ኣንሳይገ ክትገብር ትኽእል ኢኻ፣ ክተመልክቶ ትኽእል ኢኻ፣ ክሲ ዓይነት ክተቕርብ ትኽእል ኢኻ ማለት እዩ። ኦፊስ ኣለዎም ኣብ ዝተፈላለየ፣ ኣብ ኣምስተርዳም ይመስለኒ እቲ ቀንዲ ኦፊስ ናቶም፣ ግን ኣብ ኩሉ ኣለዉ ማለት እዩ። ኢንተርፖል ኣብ ኢንተርኔት ክንረኽቦ ንኽእል ኢና ናቶም ኮንታክት ዳታ። ከምኡ ከዓኒ ሂዩማን ራይት ዎች፣ እዚ ከማን ፍሉጥ ኦርጋኒዜሽን ማለት እዩ፣ ናይ፣ ያ፣ መሰል ናይ ወዲ ሰብ ማለት እዩ ዝከታተልዎ ኣብ ሙሉእ ዓለም። ከምኡ ከዓ ኣምነስቲ ኢንተርናሽናል፣ ፍሉጣት ኣብ ዝኾነ ዓቢ ከተማ ኣለዉ ማለት እዩ። ንሳቶም ከማን፣ ዳሕራ መወዳእታ ካልእ ክብለኩም እየ ብዛዕባ ኣምነስቲ ኢንተርናሽናል። And then Save the Children ካልእ ኦርጋኒዜሽን ማለት እያ። እዚኣ ከዓ Save the Children ቀንዲ ንመንእሰያትን ንቆለውዕን ንኣሽቱን ዝከታተሉ ሰባት እዮም። ኣብ ዝኾነ፣ ያ፣ ጸገም ዘለዉ ከምዚ ናይ ሊብያ ኩነታት ማለት እዩ። እቲኣ ሓንቲ ፍልጥቲ ኦርጋኒዜሽን ከዓ ንኻልእ Médecins Sans Frontières፣ እዚኦም ከዓኒ ብጀርመን Ärzte ohne Grenzen፣ ቀንዲ ናይ ፈረንሳ ዝኾኑ ብሽሞም ከዓ Médecins Sans Frontières፣ እዚኦም ሓካይም ኣብ ሙሉእ ኣፍሪቃ ወይ ኣብ ድኻታት ዓዲ ዝሕግዙ ብነጻ ማለት እዮም፣ ኦርጋኒዜሽን ማለት እዩ። ብሽፔንድን ገለ እዮም ዝነብሩ፣ ብዶኔሽን እዮም ዝነብሩ። ወይ ድማ ካልእ ከዓ ክንገብሮ ንኽእል፣ ኦይሮፖል። ኦይሮፖል ከም ኢንተርፖል እዩ። ኦይሮፖል ዝያዳ ናይ ኣውሮጳ እዩ። ኢንተርፖል ከዓ ናይ ሙሉእ ዓለም ማለት እዩ። ናብኦም ከማን ክንጽሕፍ ንኽእል ኢና። Pro Asyl ከዓኒ ናይ ጀርመን ኦርጋኒዜሽን እያ፣ ግን እሳቶም ከማን ኢንተርናሽናል ይሰርሑ እዮም። ንዕኦም ከማን ክንጽሕፈሎም ንኽእል ኢና። ወይ ድማ ንEU ኮሚሽን ከዓኒ ናብ EU ማለት እየ፣ ናብ ብራስል ክንፅሕፍ ኩላትና ማለት እዩ። ብርከ ኣነ ከምቲ ዝርድኣኒ በብሸነኽና ያ ቪድዮ ንሰርሕ ኣለና ወይ ዴሞንስትሬሽን ከማን ተመዲቡ ኣሎ፣ መደብ ኣሎ ብሕጂ ማለት እዩ። ከምቲ ዝሰማዕኽዎ ግን ካልእ ኸ እንታይ ክንገብር ንኽእል? ከለ ሓሳብ ዶ ኣለኩም? እንታይ ሓሳብ ኣለኩም ኣብዚ? እንታይ እንተገበርና ይሓይሽ? እዚ ኸማን ምፍታን እዩ፣ ካብ ሱቕ ምባል ምሽ ኣለኩም። ናይ ግድን ስኒ ድምፂ ክንኮኖም ኣብ ዓለም ማለት እዩ። ከምዚ ንሪኦ ዘለና ኣውሮጳ ንባዕሎም ስኒ ያ ኣብ ፖለቲካል ኢንስታቢሊቲ እዮም ዘለዉ። ኣብቲ ውሽጢ ሃገራት ኣብ መብዛሕትኡ ኣውሮጳ ሕጂ ከምዚ ያ ከም ቀደሙ ስኒ ርግኣት የለን። ብዙሕ ውድድር ኣሎ ኣብ መንጎ እቲአን ፓርታይ ንኣብነት፣ ተረዲእኹምኒ? ኣብ ፈረንሳ ድዩ፣ ዓዲ እንግሊዝ ድዩ፣ ጀርመን ድዩ፣ ዓዲ ጥልያን ድዩ፣ ኣብ ኩሉ እቲአን ቀንዲ ሃገራት ዝበሃል፣ ስዊድን ንባዕሉ፣ ኖርወይ ከማን ከምኡ ክፅብፀብ ይኽእል እዩ። በዓል ዴንማርክ፣ በዓል ቤልጅየም፣ በዓል ሆላንድ፣ ኣብኡ ስኒ ዓቢ ውድድር ኣሎ ኣብ መንጎ እቲአን ፓርቲ። ከምቲ ኣብቲ ካልእ ቪድዮ ዝገለጽክዎ ብኣምሆይ እቲ ምጥራዝ ብዝያዳ ክጅምሩ ዝደልዩ ንስደተኛታት፣ እዚ ከዓ ንዝተፈላለየ ምኽንያታት እዩ ዘለዎ። ኣብቲ ካልእ ቪድዮ ብዝያዳ ገሊፀዮ ኣለኹ፣ ኣብኡ ሕጂ ክኣትዋ ኣይደልን እየ። ግን ሕጂ ንኣብነት ኣብ ጀርመን፣ ናይ ጀርመን ድየ ብዝያዳ ዝፈልጦ፣ መብዛሕትኡ ግዜ እዚ AfD ከምዚ በርቲዓ ኣይትፈልጥን እያ። ሕጂ እዚ ስኒ ፍሉጥ እዩ፣ ከምዚ ርኡይ ነገር እዩ። እሱ ከዓኒ እዩ ዘኽብዶ ዘሎ ክሰምዑና ወይ ያ ንባዕሎም ስኒ ሓይሊ ኣብቲ ውሽጢ ሃገር ስኒ ንባዕሎም ተመቓቒሎም ስለ ዘለዉ እቲኦም ፖለቲካውያን ክሰምዑናስ ክብድ ዝበለ ዝኸፍአት ግዜ ኮይና ትስምዓኒ ኣነ ብናተይ ማለት እዩ። ግን ነዚኦም ኦርጋኒዜሽን እንድሕር ፈቲና በዚኦም ኦርጋኒዜሽን ዝያዳ ድምፂ ክንኮነሎም፣ ምናልባት እሳቶም ከዓኒ ብብዝሒ ኢሜይል እንድሕር መፂዎም፣ ደብዳቤታት እንድሕር መፂዎም፣ ጋዜጣታት ትፈልጡ እንድሕር ኮንኩም፣ ጆርናሊስት ትፈልጡ እንድሕር ኮንኩም፣ ጠበቓታት ትፈልጡ እንድሕር ኮንኩም፣ ንዕኦም ከማን ጠበቓታት ርክብ ዘለኩም ሕተቱ፣ ተዛረቡ፣ በብሸነኽና ማለት እዩ። ከምኡ ከዓ ደቂ ዓድና ጠበቓታት እንተለኹም ከዓኒ ከምዚ ማሕበር ኮይንኩም ዲኹም ኣብ ሙሉእ ዓለም ድምፂ ትኾኑ፣ እቲ ጉዳይ ከዓ ብዝያዳ እስኻትኩም ትከታተልዎ፣ ከምዚ ክንፍትን ኣለና በሃሊት እየ ኣነ ማለት እዩ። ማለት ስኒ ከቢድ እዩ። ፔቲሽን ጌርካ ከማን ስኒ ጌርና ነርና ቅድሚ ሕጂ ከምቲ ዝርድኣኒ፣ ግን እኹል ኣይኮነን። በብሸነኽና ከማን ስኒ ክንፍትን ኣለና። ቅድሚ ሕጂ ናይ ቱርኪ ከምዚ ንእሽተይ ቪድዮ ሰሪሐ ነይረ እንድየ፣ ኦርጋኒዜሽን ኣብኡ ከማን ጠቒሰ ኣለኹ። ኣብኡ ከማን ካልኦት ኦርጋኒዜሽን ኣለዋ። ሃልፕ ሞን ትበሃል ከማን ነይራ፣ ግን ንሳቶም ኣብ ቱርኪ ስለ ኦፊስ ዘለዎም ኣብኡ ጠቒሰዮም ነይረ። ኣብ ናይ ሊብያ እኳ ኣይረኸብክዎምን፣ ሪሰርች ክገብር ከለኹ፣ ግን ንዕኦም ከማን ምፍታን፣ ኣብኡ ሕጂ ንኤምነስቲ ኢንተርናሽናል ደው ኢለ ነይረ። ኤምነስቲ ኢንተርናሽናል ሕጂ ኣብ ፍራንክፎርት ዘለዉ፣ ሰለስተ ኣርባዕተ ግዜ ምስኦም ተዛሪበ። እንታይ ኢሎምኒ? ዝበለጸ ሕጂ ንኣብነት ሓውኻ፣ ሓፍትኻ ኣብኡ እንድሕር ኣሎ፣ ቆጸራ ክትገብር ትኽእል ኢኻ ምስኦም፣ ምስዚኦም ኦፊሳት ማለት እየ። ቆጸራ ጌርካ በጃኹም ሓወይ ርድኡለይ፣ ሓፍተይ ርድኡለይ ኢልካ ክትሓትት ትኽእል ኢኻ ማለት እዩ። ብዝኾነ መገዲ እንታይ ከም ዝገብሩልካ ሽዑ ትርኢ ምፍታን ማለት እዩ። ንዓይ ሕጂ፣ ኣነ ሕጂ ከም ነቲኦም ኣብ ቱርኪ ብጠቕላላ ኢለ እንድየ ደው ኢለ፣ እስኽስ ወላ ማለትስ ነጊርክና ኣለኺ፣ ግን ንሕና ሓደ ክንገብር ኣይንኽእልን ኢና፣ ናይ ብዙሓት ሰባት ጉዳይ ስለ ዝኾነ ኢሎምኒ ጥራይ ኣብቲ ግዜ እቲ። ሕጂ ከዓኒ ኣነ እንታይ በሃሊት እየ፣ እቲኦም ሓውኹም ሓፍትኹም ኣብኡ ዘሎ ብቴሌፎን ብኩሉ ክትፍትኑ ኣለኩም። ምስኦም ከማን ዝኾነ ቴርሚን ክትገብሩ ቆጸራ። ንሕና እቲኦም ካልኦት ከዓኒ ናቶም ካብ ፋሚሊ ሰብ ኣብኡ እንድሕር ዘየለ ከማን በብሸነኽናስኒ ክንጽሕፈሎም ኣለና። ኣሕዋትና ከምዚ ይኾኑ ኣለዉ፣ ኣሕዋትና ይእሰሩ ኣለዉ፣ ይቕጥቀጡ ኣለዉ። በቃ፣ ብዙሕ እቲ ዘሎ፣ እቲ ኩነታት ዘሎ፣ እስኻ ባዕልኻ ብኡ እንድሕር ሓሊፍካ ከማን ኣነ ከምዝን ከምዝን ኣሕሊፈ እየ፣ ኣሕዋተይ ከዓ ሕጂ ከምዚ ይሕልፉ ኣለዉ። ናትካ ስቶርያ፣ ናትካ ዘሕለፍካዮ ሕጽር ዝበለ እንድሕር ጽሒፍካሎም፣ እንድሕር እንግሊዝ ዘይትኽእል ኮንካ ወይ ጀርመን ዘይትኽእል ኮንካ ከማን ጽሒፍካ ብትግርኛ ኣብ ቸት ጂፒቲ ድዩ ኣብ ዝኾነ ካብዚኤን ጉግል ኤኣይ ድዩ ኣተርጊምካ ስደደሎም ኢኻ። እቲ ቀንዲስኒ ብብዝሒ ከምኡ እንተጌርናስ ይሕግዝ ዶ ይኸውን? እዚኣ ከም ሕቶ እየ ዘቕርበልኩም፣ ከም ሓሳብ እየ ዘቕርበልኩም ዘለኹ። ካብ ምጭናቕ ዝተበገሰት ጉዳያ ወይ ሓሳብ እዩ። ግን ምፍታን ከኣኒ ጥዑይ ድዩ ኣይጥዑይን ምስ ፈተንካዮ ጥራይ ኢኻ ክትፈልጦ ትኽእል እቲ ሓሳብ ከማን። በብሸነኽናስኒ ከምኡ እንተንገብር፣ ካልእ ሓሳብ እንድሕር ኣለኩም ከኣ ኣብ ታሕቲ ሕደጉለይ ኢኹም። እንታይ እንተገበርና ይሓይሽ? በርከት ግዜ ይኸይድ ኣሎ። ኣነ ንባዕለይ ስንድዒ ክንደይ ገይረ ከምዚ ቪድዮ ዶ ክሰርሕ፣ እንታይ ክገብር፣ እንታይ ይሓይሽ? በቃ ግን ጸጥ ጸኒሐ ኣይገበርኩን። ሎም መዓልቲ ከኣ እስከ ደሓን ክብሎም እየ እሞ እንታይ ከም ዝብልዎ ከኣ እሳቶም ይነግሩኒ ብታሕቲ ኢለ እዚኣ ንእሽተይ መልእኽቲ ይሰደልኩም ኣለኹ። ሕጂ ከኣ መወዳእታ ክብለኩም ዝደሊ፣ ከምቲ ዝበልኩዎ ኣብ ኤውሮጳ ብብዝሒ ሕጂ እቲኦም ካልኦት ፓርቲ ወጻእተኛታት በዚሖምና፣ ስደተኛታት ኣይንደሊን ኢና ዝብሉ እንድዮም ዝብርትዑ ዘለዉ። ከም በዓል AfD፣ Rassemblement National ኣብ ፈረንሳ፣ ፍራቴሊ ዲታልያ ኣብ ዓዲ ጥልያን፣ FPÖ ኦስተራይሽ፣ Partij voor de Vrijheid ኣብ በዓል ሆላንድ፣ ከምኡ ከዓ ክንደይ ካልኦት። እዚአን ሕጂ እቲአን ቀንዲ ዝዓበያ ማለት እየን። እቲአን ዝዓበያ፣ እዚ ቪክቶር ኦርባን ንባዕሉ ናይ ኡንጋን፣ ፊደሽ ፓርታይ፣ ንሳ ከማን ያ፣ እሳ እያ ትመርሓ ዘላ ነቲ ዓዲ ማለት እዩ። ወይ ፒስ ካብ ፖለንድ፣ እዚአን ካብቲአን ዝዓበያ ማለት እየን ኣብ ኤውሮጳ ዘለዋ ኣንጻር ስደተኛታት ፓርቲ። ካልኦት ግን ከዓ ነፍሲ ወከፍ ዓዲ ነናቱ ፓርቲ ኣለዎ ማለት እዩ ከዓኒ። ሕጂ እንታይ ድዩ፣ ንኣብነት ኣብ ጀርመን ኣብዚ እዋን እዚ ቀንዲ ጠንቂ ኮይኑ ዘሎ፣ ሓደ እቲ፣ ያ፣ እቲ ህዝቢ ፈሪሑ ኣሎ ካብ ስደተኛታት ብዝተፈላለየ መገዲ። እቲ ዝተፈጸመ ኣብዚ ቀረባ ግዜታት፣ ያ፣ ከም ማለት ስኒ ወጻእተኛታት ዝጎድኡ ጀርመናውያን፣ ብካራ ድዩ ብገለ ድዩ ብዙሕ ዝስማዕ እንድዩ። ሶ እሱኢታት የፍርሖም ኣሎ። እቲ ክራይም ንባዕሉ ስኒ ባዕልና ዘእተናዮም ናብ ዓድናስ ከምዚ ክግልበጡና ከለዉ ስኒ it's not fair ዝብል ህዝቢ በዚሑ ኣሎ። ሕጂ ንኣብነት እዚ ፍሪድሪሽ ሜርዝ ወይ AfD እንታይ እዮም ዝብሉ ነይሮም ቅድሚ እቲ እሱ ምምራፁ፣ እንታይ እዮም ዝብሉ ነይሮም? ክልቲኦም ማለት እዩ፣ ስደተኛታት ስኒ ጭራሽ ኣብቲ ዶብ ምስ በጽሑ፣ ብኢሊግል ዝኣትዉ ስኒ ክንቅበል የብልናን፣ ክንእትዎም ጭራሽ የብልናን ናብ ዓድና፣ ናብ ሃገርና እዮም ዝብሉ ዘለዉ ሕጂ። በዓል CDU ማለት እዩ፣ ፍሪድሪሽ ሜርዝ። SPD ከዓ ንትብል ዘላ፣ እሱ ይኮነን፣ ካብቲ ዝመፅዎስ ክንመልሶም ኣለና፣ ኣብቲ ዶብ፣ ድሮ፣ ኣብ ዶብ እንድሕር ረኺብናዮም ስኒ፣ እቲ ዶብና ከዓ ክንዓፅዎ ኣለና፣ ክንእትዎም የብልናን፣ ብመሰረቱ እዮም ዝብሉ ዘለዉ። SPD ከዓ ኖ፣ ኖ፣ ምስ እንተኣትዮም ስኒ ቅድም ክንሰምዖም ኣለና፣ ቅድሚ ምውሳንና እዮም ዝብሉ ዘለዉ። እዚኣ ሕጂ ፍሪድሪሽ ሜርዝ እንድዮም መሪጾሞ፣ ግን ዴሞክራሲ ስለ ዝኾነ ከዓኒ ቀንዲ ክልቲኦም ሕጂ ይካትዑ ኣለዉ፣ ኣይወሰኑን ኣለዉ። ሕጂ ኣብኣ ሕጂ እዚ ፍሪድሪሽ ሜርዝ ሰንከልከል ክብል ጀሚሩ። ኣብዚኣ ሕቶ እዚኣ ሕጂ ከም ዓባይ ሕቶ እንድያ ዘላ ኣብ ጀርመን፣ ገና ኣይተወድአን ኣሎ እቲ ዲስካሽን። ሕጂ በቃ፣ እዚኣ እንድሕር ዘይ፣ ቃልካ ሰቢርካ ኣብዚኣ ጉዳይ፣ ፕርከ ቅድሚ ንዕኡ ምምራጾም፣ ከምኡ እዩ ዝብል ነይሩ። በቃ ስደተኛ ስኒ ኢሊግል እንድሕር ክኣቱ ፈቲኑ፣ ኣብቲ ዶብ ክንእትዎ የብልናን ጨሪስና፣ ኣብቲኣ ዝመጸ ሃገር ናብኡ ክንመልሶ ኣለና ይብል ነይሩ። ሕጂ ግን ሰንከልከል ክብል ጀሚሩ። ፕርከ SPD በርቲዓቶ ከም ኣብኣ ዲስካሽን ማለት እዩ። ኣብዚኣ ነጥቢ እዚኣ SPD ትብል ዘላ፣ እንተ መሊስናዮም ከኣ እባ፣ እቲኦም ሃገር ዝቕበልዎም ስኒ ናቶም ኤርላውብነስ፣ ፐርሚሽን እንድሕር ኣለና፣ እንድሕር ኣፍቂዶምልና እቲኦም ካልኦት ሃገር ጥራይ ኢና ክንመልሶም ንኽእል ይብሉ ኣለዉ ማለት እዩ። እዚ ኸኣ፣ ኦፍ ኮርስ ኖ ኖ እዮም ዝብሉ። ሕጂ ንኣብነት ብፖለንድ እንድሕር መጺኡ እቲ ስደተኛ ስኒ ናብ ፖልን ክትመልሶ እንድሕር ደልያ ጀርመን ስኒ ርግፀኛ ፖልን ኣይንቕበሎን ኢና እዮም ዝብሉ። ሕጂ ስኒ፣ ስለዚ ኣብ ጀርመን እዩ ዝተርፍ ዘሎ። እቲ ናቱ ኬስ ከዓ ኣብ ጀርመን ክረኣየ ክፍተሽ ኣለዎ። ሶ ሕጂ፣ እዚኣ ሕጂ፣ ሎሚ ቅነ፣ ከም ዓባይ ነጥቢ እያ ዘላ። ድማ ከማን እቲ ሕቶ ንባዕሉ ስኒ ፍሪድሪሽ ሜርትስ ከም ቡንደስ ካንስለር ስኒ ክተርፍ ድዩ፣ ከም ሓደ መራሒ ሃገር ስኒ ክተርፍ ይኽእል ድዩ ኢሎም ኣብ ሕቶ ነጥቢ ኣትዩ ኣለዎ ማለት እዩ። ዲስካሽን እዩ ዘሎ፣ ገና ኣይተወድአን። ግን እቲ ኩነታት ጥራይ ናይ ኤውሮጳ ክርእየኩም እደልየ። ቅድሚ ሕጂ ኖርማል ዝነበረ ብዓዲ ጥልያን ዝመጻኻ ዲኻ ብዝኾነ ሃገር ኣብዚ ሽዑ እቲ ናትካ ኬስ ዝፍትሽዎ ዝነበሩ እዚ ኢታት ሕጂ ዓቢ ዲስካሽን፣ እዚ ኸኣ ኣብ ኩሉ ሃገራት እዩ ዳርጋ ዝተመሳሰለ ሃገር እዩ፣ ዝተመሳሰለ ሕቶታት እዩ ዘሎ ብሕልፊ ናይ ስደተኛታት። ሶ እዚ ኸኣ እዩ ኣኽቢድዎ ዘሎ። ኩሉ፣ እቲ ጉዳይ ናይ ስደተኛታት ኣብ ኤውሮጳ። ስለዚ ብዝከኣል መጠን፣ የሕዋተይ እቲኦም፣ ከማን ብሕጅስ እዚ ናይ መገዲ ናይ ሊብያ፣ ጠጠው ክብል ኣለዎ በሃሊት እየ። ፐርከ ኣየዋፅእን እዩ። ኩሉ እንድሕር ሓሲበሉስ እቲ ግዜ ናይ ኤውሮጳ፣ ክትከስበሉ ትኽእለሉ ዝነበርካስ ሓሊፉ እዩ፣ ሓሊፉ እዩ። ካብ ብሕጅስኒ፣ ቀሊል ኣይኮነን ህይወት ኣብ ኤውሮጳ ማለት እዩ። ኣንኳይ ንዓና ከም ስደተኛታት ንደቂ ዓዲ ኸማን ብዙሕ ቅያር ይመጽእ ኣሎ። ስለዚ እዚ ኸኣ ዝተፈላለየ ምኽንያት ኣለዎ። ግዜ ናብ ኤውሮጳ ምምጻእ ምድላይካስኒ ዳርጋ ሓሊፉ እዩ ክንብሎ ኣለና። ክንቅበሎ ኸኣ ክንፍትን ኣለና። ክሳርኡን እዩ፣ ሪስክ ናቱን ይበዝሕ። And፣ ተስፋ ንገብር ከዓኒ፣ ከም ገለ፣ እዚ ሓሲብናዮ ዘለና ናይዚኦም ኣሕዋትና፣ ክሕግዘና፣ እዚ ሓሳብ ድዩ ወይ ዝኾነ ንስኻትኩም ትገብርዎ ዘለኹም ኩሉ ክፈልጦ ይክእል እንዲ ኣነ። ካልኦት ከማን ዝኾነ ኦርጋኒዜሽን ወይ ዝኾነ ግሩፕ፣ ዝኾነ ሰባት፣ ኣብ ከምኡ ኣክቲቭ ዘለኹም ንኣሕዋትና ክትሕግዙ ትፍትኑ ዘለኹም፣ ጽቡቕ ሓሳብ እዩ። And፣ I hope ከኣ ብዝኾነ፣ ኣምላኽ ምሕረት ከርእየና ነዚኦም ኣሕዋትና ኣብኡ ዘለዉ። ሶ እዚኣ ክቕርበልኩም ይደሊ። ፕሊስ ንገሩኒ ከመይ ትሓስብዎ እዚ ሓሳብ and እንታይ እንተገበርና ይሓይሽ? እምበር፣ ርግጸኛ ኩላትና፣ ንገብሮ ጠፊእና እምበር፣ ቀሲንና ኣይኮናን። እንታይ ኢና እሞ፣ እንታይ ክንገብር ንኽእል ኢልናስኒ ኩላትና ከምኡ ሕቶ ከም ዘለናስ ርግጸኛ እየ። ግን ቀሊል ሕቶ ኸ ኣይኮነን ኣብዚ እዋን እዚ። ስለዚ፣ ተስፋ ይገብር፣ እንድዒ ዝኾነ፣ እዚኦም ኦርጋኒዜሽን ዝብለኩም ዘለኹ ሓጋዚ ክኾኑና፣ ተስፋ ይገብር። And፣ ናብቲኦም ፓርታይ ኸማን ክንጽሕፍ ክንፍትን ኣለና። By the way፣ ንኣብነት SPD ድዩ፣ ሊንክ ድዩ፣ ናብ ኩሎም፣ ክንጽሕፍ ክንፍትን ኣለና። ኣለዎም፣ ኢሜይል ድዩ፣ ዌብሳይት ድዩ፣ ሓግዙና፣ እንታይ ክንገብር ንኽእል ኢልና ናብኦም ከማን ክንጽሕፍ ንፈትን። እዚኣ ክሓተኩም ይደሊ። እዚኣ ሓሳብ ከኣ ከመይ ትረኽብዋ? እስከ ናትኩም ርእይቶ ከኣ ንገሩኒ። And yeah, thank you. Bye.